ኦኬ፣ ሕጂ ኸ ስቶፒን ክንርኢ ኢና ማለት እዩ። ሕጂ ስቶፒን ሰለስተ ሩቲን ኣሎና። MSM፣ ሚሮር፣ ሲግናል ኤንድ ማኑቨር፣ ሙቭ ማለት እዩ። ሕጂ መጀመርያ ውሑስ ዝኾነ ሴፍ ዝኾነ መዐሸጊ ቦታ ክንረክብ ኣለና። እንታይ እዩ? ሊጋል፣ ሴፍ ኤንድ ኮንቪኒየንት። ሊጋል፣ ሴፍ ኤንድ ኮንቪኒየንት ክኾን ኣለዎ። ሕጂ ሊጋል ሕጂ እንታይ ማለት እዩ? ዝፍቀደና፣ ኣብኡ ክትዕሽገስ ዝፍቀደካ፣ ብሕጊ ዝፍቀደካ ክኾን ኣለዎ። እንታይ ክኸውን የብሉን? ዳብል የሎው ላይን ክህሉ የብሉን። ኤገን ዚግዛግ ላይን ከባቢ ፔደስትሪያን ክሮሲንግ ማለት እዩ፣ ወይ ከዓ ስኩል ዞን። ኤገን ባስ ስቶፕ ክኸውን የብሉን። ኤገን 10 ሜትር ካብ ጃንክሽን ክትርሕቕ ኣለካ። ካብ ሓደ ሳይድ ሮድ 10 ሜትር፣ ንኣብነት ኣብ ዘለ ሓንቲ ጃንክሽን ካብዚ 10 ሜትሮ፣ ካብዚ 10 ሜትሮ ርሒቕካ ክትዕሽግ ኣለካ። ካብኡ ፐርሚት ሆልደር ንዝፍቀዶም ጥራይ ክኸውን የብሉን። ኤገን ናይ ዲሳቢሊቲ ክኸውን የብሉን። እንደሶ ድራይቭ ወይ ናይ ዝኾነ ሰብ ከዓ ክንዓብስ የብልናን ማለት እዩ። እዚ ሕጂ ሌጋል ማለት እዩ። ዘን ሴፍ ኤንድ ኮንቪኒየንት ከዓ ንዓኻ ማለት እዩ፣ ንውሕስነት ናይ መኪናኻ ማለት እዩ። ሕጂ ንኣብነት ኣብዚ ፓርክ ክንገብራ ተኮይንና ካብዚአን ሕጂ የለን፣ ዝኾነ ዳብል የሎው የለን፣ ዚግዛግ ላይን የለን፣ ባስ ስቶፕ ኣይኮነን፣ 10 ሜትር ዝኾነ ጃንክሽን የለን፣ እንደሶ ፐርሚት ሆልደር ኣይኮነን፣ ዲሳቢሊቲ ዝኾነ ነገር ከዓ ሳይን የብሉን፣ ክንዕሽግ ክፍቀደና እዩ። ሕጂ ሴፍ ዲ ንዓኻ ሕጂ ኣብዚ ገረብ ክትህሉ ትኽእል እያ፣ ላምፖስት ክህሉ ይኽእል እዩ፣ ናይ ጓሓፍ ክህሉ ይኽእል እዩ። ኣብ ጎኒ እንድሕር ጸጊዕካ፣ ብፍላይ ናይ ጓሓፍ ተኮይኑ ወይ ንፋስ ሃርመልካ መኪናኻ፣ ወይ ላምፖስት ተኮይኑ ንፋስ ከውድቐልካ ይኽእል፣ ገረብ ተኮይኑ ከምኡ ንፋስ ከውድቐ ይኽእል። ሕጂ ውሑስ ኣይኮነን። ወይ ከዓ ኦፖዚት ናይ ጃንክሽን በዚ ተሃልዩ ሓደ ጽርግያ ሕጂ ፊት ናታ ተዓሺግካ መኪና በዚ ንሂራ መጺኣ ክትሃርመልካ ትኽእል እያ። ወይ ትራክ ዓባይ መጺኣ በዚ ክትጥወቐላ መኪና ክትልዕጸልካ ትኽእል እያ። ሕጂ ሴፍ ኣይኮነን። ኩሉ ግዜ እንታይ ኢና ንፈልጥ ዘለና? እዚአን ሊጋል ክኾን ኣለዎ ንክትዕሽግ። ሽዑ እንታይ ንገብር? ናይዚአን ኣፕላይ ንገብር ማለት እዩ። ሕጂ መጀመርያ ቦታ ምስ ረኸብና እንታይ ንገብር? ሰንተር ሚሮር፣ ሌፍት ሚሮር ቸክ ንገብር ማለት እዩ። ብድሕሬና እንታይ ኣሎ? ብጎንና ዝኾነ ብሽክለታ ከይትህሉ ቸክ ንገብር። ካብኡ ሲግናል ሌፍት ንገብር። ካብኡ ሕጂ በይና ኸይድ ናብዚኣ ሙቭ ማለት እዩ፣ ማኑቨር። እዚኣ እንታይ ሕጂ? PSL፣ ፖዚሽን፣ ስፒድ ኤንድ ሉክ ማለት እያ። እዚኣ M PSL ማለት እዩ። ፖዚሽን፣ ስፒድ ኤንድ ሉክ እንታይ ትገብር? ሕጂ ምስ መጻኻ ሚሮርካ ሲግናል ምስ ገበርካ እንታይ ትገብር? ብሬክ ትሕዝ፣ ሴርሶኻ ትተውየ ንጸጋም፣ ንየማን ምልስ ተብሎ፣ ትኽ ተብላ ሽዑ። ትኽ ምስ በለትልካ ሽዑ ብሬክ ሞር ሒዝካ ክላች ኣውርድ ኣቢልካ ሞር ደው ተብላ። ኩሉ ግዜ ሕጂ ፓርኪንግ ፖዚሽን ሕጂ ለስ ዛን ሃፍ ሜትር እዩ። ትሕቲ ፍርቂ ሜትሮ ማለት እዩ። ትሕቲ ፍርቂ ሜትሮ ማለት ኢና ንገብር ማለት እዩ። ሕጂ ሞር ሕጂ ካብ 15 ሰንቲሜትር ክሳብ 30 ዘሎ ተገበርና ዝበለጸ ማለት እዩ። ሕጂ ሓንቲ ስድሪ ወይ ከዓ ሓንቲ ናይ መጽሓፍ ጋብ ማለት እዩ። ካብ ትገብር ሕጂ ሞር ተወፂኻ ናብ ጽርግያ በዚ ሳይድ ክሃርማልካ ከላ ሞር ተቐሪብካ ከዓ ከርብ ክትሃርም ትኽእል እያ። ወይ እውን ስዒራትካ ኣብ ከርብ ክትዲበካ ትኽእል እያ። ሕጂ ፔደስትሪያን ክትሃርም ትኽእል፣ ላምፖስት ክትሃርም ትኽእል፣ ዳንጀር እዩ ማለት እዩ። ኩሉ ግዜ ቀስ ኢልና ንመጽእ፣ እታ ኖርማል ፖዚሽን ጽግዕ ንብል፣ ነዊሕ ኪድና ንኣብነት ኣብዚ ተጸጊዕና ሓያለይ ነዊሕ እንድሕር ከይድና እታ መኪና ማኔጅ ንገብራ ማለት እዩ። ስትሬት ንገብራ ንኽእል፣ ሽዑ ደው ንብል ማለት እዩ። ፉል ብሬክ ረጊጽና፣ ክላች ፉል ረጊጽና፣ ፉል ብሬክ ንሕዞ። ሽዑ ደው ምስ በለት እንታይ ኢና ንገብር? ቀዳመይቲ ሃንድ ብሬክ ነልዕላ፣ ሽዑ ኒውትራል ንገብራ፣ ካብኡ እግርና ነዕርፎ፣ ካብኡ ሲግናል ነጥፍእ ማለት እዩ። እንደሶ ዝኾነ ድራይቭ ወይ ከዓ ክንዓግት የብልና። ንኣብነት ኣብ ታሊ ድራይቭ ወይ ሓሊፍና ክንዕሽግ ኣለና። ኦኬ፣ እዚኣ ትመስል ስቶፒን። እንደሶ ብፕራክቲካል ከዓ ክንሪአ ኢና ሞር ማለት እዩ።